بسم سلاسي بسم آب وولد ومنفس قدوس أحد أملاك آمين. سلام እግዚአብሔር አምላክ ምስክላትኩም ይኹን ስድራ እግዚአብሔር አምላክ ከመይ ውዕልኩም አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ሚያዝያ ዕለት 17 ቅዱስ እስጢፋኖስ ሊቀ ዲያቆናት ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ሓለዋን ተራዳእነትን ናይ ቅዱሳን ድማ ይረክብ ذكر ጻድቅ ለዓለም ሄሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እመብርሃን አደይ ልሳና አንደበት ክንኒ ቅዱስ ሐዋርያ ያዕቆብ ወዲ ዘብዴዎስ 17 ሚያዝያ በዛ መዓልቲ እዚኣ ሓው ንወዲ ዘብዴዎስ ወንጌላዊ ቅዱስ ዮሐንስ ዝኾነ ሐዋርያ ያዕቆብ ብሰማዕትነት አዕረፈ። እዚ ድማ ኣብ ውሽጢ ሃገረ እስያ ምስ ሰበኸ ብሰላም ሓቀኛ ኣምላኽ ጎይታና ናብ ዝተበተኑ 12 ነገድ ወንጌል ንኽምህሮም ወፀ። ንሳቶም ድማ ንሕንሕድሕዶም ዝመረፅዎም ዘስሕትዎም ጣዖታት ደኣ ነበርዎም እምበር ሓደ ኣምላኽ ዘምልኹ ኣይነበሩን። ኣብ ትሕቲ ቄሳር ስልጣን ተሸይሙ ዝነበረ ሄሮዶስ እውን ሽሞቱ ዘዕብየሉን መንግስቱ ዘጽንዓሉን ግብሮም ንኽኸፍሉ ኣዘዘ። ንሳቶም እውን ብዙሕ ገጸ በረከት ይህቡ ነበሩ። ያዕቆብ ግን ናብኣቶም ምስ በጽሐ እግዚአብሔር ፍልጠት ቋንቋ ኩሉ ፍጥረት ሂብዎ እዩ እሞ ብናይ ዓዶም ቋንቋ ሰበኸሎም። ናይ ሰብ ቋንቋ ጥራሕ ግን ኣይነበረን ዝፈልጥ ናይ እንስሳት ናይ ኣራዊት ኣዕዋፍ ሰማይን ምድርን ቋንቋ እውን ደኣ ይፈልጥ ነበረ እምበር ኣብ ውሽጦም ምስ ሰበኸ ድማ ክፉእ ስርሖም ንኽሓድጉ ነፍሳቶም ብኣዳዎም ብዝተተሓዙ ብህያው እግዚአብሔር ኣብ ብሓደ ወዲ ኢየሱስ ክርስቶስን መሕወኢ መንፈስ ቅዱስን ሓደ ኣምላኽ ንኽኣምኑ ኣዘዞም። ንሱ እውን ሕያዋይን ንሙታንን ዝፈርድ እዩ። ካብኡ እውን መዝገቦም ኣብ ሰማያት ኣብ ዘይበልን ዘይጠፍእን ምእንቲ ክእከበሎም ካብ ገንዘቦም ንድኻታትን ንዝተጸገሙን ምጽዋት ንኽህቡ ኣዘዞም። ንትምህርቱ ሰሚዖም ከዓ ካብ እኩይ ምግባሮም ተመልሱ። ብናይ ክብሪ በዓል ቤት ብጎይታናን ኣምላኽናን መድሓኒናን ኢየሱስ ክርስቶስ እውን ኣመኑ። ሐዋርያ ቅዱስ ያዕቆብ እውን ትምህርቱ ንምቕባል ስለ ዝፈጠኑ ኣዝዩ ፈተዎም። ብኣብ በወልድ በመንፈስ ቅዱስ ስም እውን ኣጥመቖም። ኣብ በብሕ ዓዶም እውን ቤተ ክርስቲያን ሃነጸሎም። ካብ እውን ካብ ኣኽኣሎም ኣትክልቲ ወይኖም ካብ ኣዝርእቶም ቀዳማያት ንቤተ ክርስቲያን መባእ ንኽህቡ ዝቐደም ማለት እዩ። ካብ እንስሳቶም እውን ንካህናትን ንነዳያንን ምግቢ ንኽኸውን በኹራትን ንኸውፅኡ ኣዘዞም። እቶም ህዝቢ እውን በብሓደ ቃል ኩሉ ዝኣዘዝካና ክንገብር ኢና ብልዎ። ካብኡ እውን ካብ እንስሳቶም በኹራት ካብ ኣዝርእቶም ድማ ኣስራት ንቤተ ክርስቲያን ኣምጽኡ። ሄሮዶስ ስለ ቅዱስ ያዕቆብ ንሱ ንቤተ ክርስቲያን መባእ ንክህቡ ከም ዝእዝዝ ምስ ሰምዐ ኣዝዩ ተቖጣዕ እሞ ወታደር ልኢኹ ድማ ንቅዱስ ያዕቆብ ናብኡ ኣቕረቦ። ናብኡ ኣብጽሖ እሞ ከምዚ ድማ በሎ፣ ንስኻ ዲኻ ኩሉ ሃብቶም ንቤተ ክርስቲያን መባእ ንክህቡ ንድኻታት እውን ክምጽውቱ ትእዝዝ ዘለኻ በሎ። ንሱ ድማ እወ ኣነ በሎ። በዚ ጊዜ ሄሮዶስ ተቖጣዕ እሞ ባዕሉ ድማ ብሰይፊ ወቕዖ፣ ርእሱ እውን ቆረጾ። ኣብ ኢየሩሳሌም ድማ ዓብዪ ህውከት ኮነ። ካብኡ እውን ንርእሲ ሃዋርያት ቅዱስ ጴጥሮስ ወሰዶን ኣሰሮን። ብድሕሪ በዓለ ፋሲካ ከም ዝቐትሎ ድማ ይሓስብ ነበረ እሞ መልኣኽ እግዚአብሔር ድማ ንሄሮዶስ ወቕዖ እሞ ንልዑል እግዚአብሔር ስለ ዘየኽበሮ ድማ ሓሲኹን ጮንዩን ብእኩይ ሞት ሞተ። ንስጋ ቅዱስ ያዕቆብ ግን ምእመናን ወሰድዎ እሞ ገነዝዎ እውን ኣብ ውሽጢ ቤተ መቕደስ ድማ ቀበርዎ። ንእግዚአብሔር ኣምላኽና ምስጋና ይኹን። ንዓና እውን ናይ ቅዱስ ሐዋርያ ቅዱስ ያዕቆብ በረከቱ ይሕደረና ንዘለዓለም ዓለም ኣሜን። ምሳናት እምበር በረከቱ ኣሜን። ኣርኬ ድማ ከምዚ ይብል፣ ሰላም እብል
حواريا فنوا هو وانجلاو يوحنس تيهلو هيوا أهقرات يسبك جيزي يسبك جيزي وعنسا سوا دمس أراويت وزعا وفنكاوا بمنفس قدوس يعقوب لبوا بالبركة نا قدوس يعقوب مسكلاتنا يكون نእግዚአብሔር አምላኽና ምስጋና ይኹን ንዓናውን ብኩሎም ቅዱሳኑ ካብ ኩሉ ክፉ በላይ ሰውረና ናቶም ተጋድለናቶም ጸሎቶም ድማ ምሳንኩም ምስኩላትና ይኹን አሜን ሚያዝያ 17 ዝኽበሩ ዓመታዊ ቅዱሳን በዓላት ድማ ቅዱስ ያዕቆብ ሐዋርያ ወልደ ዘብዴዎስ ካብ 12 ሐዋርያት ዝኾነ ወርሓዊ በዓላት ድማ ቅዱስ እስጢፋኖስ ሊቀ ዲያቆናት ቀዳመ ሰማዕት ቅዱስ ኤጲፋኒዮስ ዘቆጵሮስ ቅዱሳን አበው መክሲሞስና ዱማቲዎስ አባ ገሪማ ዘመደራ አባ ጵላሞን ፈላሲ አባ ለቱጽን የዋ በረከቶም ይሕደረና አሜን ካብ ፍቅሪ ቅዱሳን አይፍለየና አሜን ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይሕንብብ ሓለዋን ጸሎትን ናይ ቅዱሳን ድማ ይረክብ አሜን ዝወደቀ ካብ ዜማ ካብ ወናዋ ኩሉ ዘውደቅኮ ዘንጠብኩ በአፈ ቅዱሳን ትጓን መላእክት ይታረምልይ አሜን አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ሰመንቶት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ቡሩክት አንቲ እማንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ተጸጋ እምተወዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሉ ወጸልይ ምህረተ በእንቲአነ ምህረተ ኩሉ ዓለም ምህረተ ምድር አቃዚስ ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይለነ ኃጣውኢነ ተማኅፀነ በክዳንኪ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን